ጓላት እናረኣዮም ንኸድ ኣለዋ። ስታ እዚኣ እኒኣ ሓንቲ ቀርና ዝተወቕዐት ናይ ምዕራብ ጤል ትመስል ሰብ እዩ። እኒኣ ስምፂ። ማርኒጋ መን ምዃኑ የፈለጠኒ መስለኒ። እሳ እዚኣ እኒኦ ክልተ ናብራል ኣባሳቐሎም ናደው ሱዳን ናይ ሃብቲ ዝመስሉ ሰባት ርኢናዮም ስምፃ። ሰላም ሰላም ኣፍሪቃ ዓበይቲ፣ ሰው ግን ሓደ ናይ ላብራቶሪ መምህር ሓገዝ ዝመስል ፍጥረት ስለ ሰሚዕና ይንበር። ኧረ ወገን ኣወዳትና ይባላሸው ኣለዉ። ስታ እዚኣ እኒኣ ሓደ ጫፍ ዝተበልዐ ብ29 ሳሙና ዝመስል ሰብ ርኢናዮ ስምፃ። ማኒጋ ኣነ ናሃለኹም ከምዚ ዓይነት ወግዒ ውግዒ። ስታ እዚኣ እኒኣ ሓደ ለይፈንደ ዕምባባ ዝመስል ሰብ ልበሎ ሰሚዕና ንመለስ። እንዱ በለስ ትግራይ እንታይ በለስ ኣብ ትግራይ ወዲ ፋራ ወዲ ዓሸራ ኣብ ትግራይ በለስ ኣሎ ዲ? ኣታ ከመይ ዲኻ ዓይነት ቁስሊ ኢኻ? ኣብ ትግራይ ብጀካ እምኒ እንታይ ኣሎ ዲ? እንታይ ኣሎ? በለስ ኣሎ? ኣነ ይረኣኹን ኣብ ትግራይ። ስማዕታ ሓንኳል ዘልዛል ዓፋፍ ገፋፍ ጠንባርለ ጠንጋርለ ማለት እዩ። ዋታ ኢኻ ትለኻ ብስርኸ ስኻ ሜልካ ሙት ትብል ስኻ ሓደ ኣስጢሞም ዝኣሰርዎ ሽፉን ከረሜላ ትመስል ሰብ። ኣብ ትግራይ እምኒ ብቻ እዩ እኒኦ ምናምን እምኒማ እምኒ ብቻ ዳ ነይሩ ረዮ። ካብኡ ለለ ስማዕታ ጋዕናን ፔርሙዝ ርእሱ ማለት እዩ። ርእስኻ ከምዚ ዓብዩ ተኾይኑማ ርእስኻ ክሕመካ ተሎ ናብ ርእሲ መድሓኒት ሃም ሕምባሻ ጋጊሮም እዮም ልውኻ። እንደገና ቅድሚ ትግራይ ምንጋርኻ ማለት እዩ ዝብብርክኻ ናውቃዕኻዮ ትኸድ ቦርጭኻ መጀመርያ ቀንሶ ዘፍጣጥ። ኧረ ወገን ኣጓላት ናላዮም ንኸዳ ኣለዋ። ስታ እዚኣ እኒኣ ሓንቲ ቀርና ዝተወቕዐት ናይ ምዕራብ ጤል ትመስል ሰብ ርኢናያ ስምፃ። ስምዕቲ ዛና ሌክስ ቢሮ ዛና ውሽጢ ኣቋማ ማለት እዩ። ዋታ ይኾንካ ዕፅፍፅፍ ቅንጥስጥስ ትብል ኣለኺ። በቃ እንዲ ዕረፊ ዳንስ ምሳኸ ይትኸዲ ቀደማኹ። ኣስኺ ሓንቲ ድኽም ለለ ናሱፍ ጫማ ሶል ትመስል ጓል ስለለ ብዛ ነብሲ ዕፅፍፅፍ ክበሃለለይ። ብስሩ ኸታ ዓይነት ኮንፊደንስ ይኔክ። ስኻ ሓንቲ ካነ ኣስቴራ ወቀ ድምፂ ልቐጥ ነብሲ ሒዝኺ መፂኺ ስለ ላውዝ ናመፃኺ ሸልሓጣሕጥ ትብሊ። ካብኡ ለለ ስምዕቲ ዘን ሓደሽ ናብ ቡታ ጋዝ ገመድ ትመስል ሰብ ማለት እዩ። ዘን ክልተ ናብ ባትሪ ሰዓት ዝመስላ መዓንኮር ሒዝኺ ካብ ትስዕስዕለን ብጎኒ ዲምፕል ኣውፂኺ ስኡ ኢልኺ ስሓቕለን። ጀለስ ቀልደኛታት ሰባት ማይ በዝሑ ኣለዉ። ስታ እዚኣ እኒኣ ሓደ መሬት ተሞቸየ ሽኮር ድንች ዝመስል ሰብ ልበሎ ሰሚዕና ንመለስ። መዓንትኻ ኣብ መቐለ ኣብ ጽሙቕ ወቕቲ ንቁርሲ፣ ምሳሕ፣ ድራር ክንደይ ወጪ ክነውጽእ? ሎማዓንቲ ጠቕላላ ወጪና እዚ ይመስል። ቀጻሊ ስማዕታ ዝረጒድ ብርጭቆ ልጎና ኣቋሙ ማለት እዩ። ዝኹሉ ቅርሺ ኣውፂኻ ሳሚ ጌርና ኣብ መቐለ ቁርሲ ምሳሕ ድራር በሊዕና ብቐሊሉ ነሕልፎ ትብል። ማኒጋ ዝልፀዋዕኻዮ ቅርሺ እኮ ኣብ ገጠር ክልተ ናይ ኤለመንተሪ መምሃራን ዝኽፈልዎ ደሞዝ እኮ እዩ። እሱ ብቻ ይኾነ ህንዲ ዘውፀኻዮ ቅርሺ ወሲኻ እኮ ኣብ ንእስ ዝበለ ከተማ ዳ ጨጉሪ ትኸፍት ትኽእል ኢኻ። ኣብኡ ሳሚ ጌርና ቅልል ኣቢልና ንውዕል ትብል። ኣበላልዓኻ ኸ ብስሩ ሃመይ ኣይትሓይኮ ኢልኻ ወይስ ቀጥታ ኢኻ ኣብ ጨጎራኻ ኣቕሚጥካዮ ትምለስ? ብዙ ኣበላልዓ ዝማል ተላፀየ ወዲ 4 ዓመት ታግኒኻ ላይ ትሓድጎይ። ጀለስ መን ምዃነ ይፈለጠኒ ይመስለኒ። ስታ እዚኣ እኒኣ ኣነ ብጣዕሚ ክሕመኒ እንተሎ ዝመስል ገጹ ሰብ ርኢና ስምፃ። ሎማዓንቲ ደስ በሃሊ ዜና ሒዘልኩም መፅየ ኣለኹ። ከም ልዚኣቶም ዝበሉ ፈሰውቲ ነውድቕ ኣለና፣ ከም ልዚኣቶም ዝበሉ ከዓ ክንቀብር ኢና ገና። ስምዓታ ደርጋፍ ዓፋፍ ገፋፍ ጀልፋፍ ገያጽለ ማሕጋጽለ ማለት እዩ። ብስሩ ስኻ ለኣያ ሃሜልኻ ሞ ኢልኻ ትናገረኒ። ስኻ ሓደ ውሕጅ ፈርፊሩ ላውፀ ጸሊም ኮብልስተን ትመስል ሰብ። ማኒጋ ብስሩ ናስንኻ ፌጾ ኸንድምታይ ኢልኹን። ኣይገርመካይ ሙሴ ልባዕሉ ሃምዚ ገይሩ ባሕሪ የኸፈለ። ተኽኢልካ ለለ ኣብ ስንኻ ሓደ ዕብይ ለለ በረዶ ገበረሉ ስንኻ ቆሪርዎም ተተሓፋፈቑልኻ። ካብኡ ለለ ስማዕታ ገልዳም ና ጋራጅ 10 ቅርሺ ትመስል ሰብ ማለት እዩ። ቅድሚ ለኣየ ምንጋርኻ ማለት እዩ ዝገጀራ ዝመስል ጭፍርኻ ቁረጾ። ስኻስ ኤክስማን ዲኻ እንታይ ኢኻ? ኧረ ወገን ኣወዳትና ይባላሸው ኣለዉ። ስታ እዚኣ እኒኣ ሓደ ጫፉ ዝተበልዐ ብ29 ሳሙና ዝመስል ሰብ ርኢናዮ ስምፃ። ስማዕታ ገልጣም ዓብዩ ዝኽልተ መትሓዝ ዘለዎ ኩባያ ዝመስል ገጹ ማለት እዩ። ተኣዩ ከንፈርኻ መንጸፍቲ ጥቓልል ዘለኻ ልመንታ ማልል እዩ። ስኻ ሓደ ጸብሒ ዝነጠወ ጋዜጣ ዝመስል ገጽ ሒዝኻ ስለለ ብዙ ገጽ ትሟላቐቕ። ኣዩ ኸ ገጽኻ ልታሕቲ ክነውሕ። መቸስ ብዙ ገጽ ምስትያት ርኢ ተሓሲብኻ ላውዝና ገዛኹም ዓብዩ በሪ ክኾን እኒኦ። ካብኡ ለለ ስማዕታ ፈጣጥ ካራምቡላ ዓይኒ ማለት እዩ። እዚ ዓይኒ እዚ ሒዝኻ ዓይንኻ ተትሕመካ ነይሩ ጠብታ ለ ብጆክ እዮም ክእዝዙልኻ ነይሮም። ማኒጋ መን ምዃነ ይፈለጠኒ ይመስለኒ። ስታ እዚኣ እኒኦ ክልተ ናብራል ኣባሳቐሎም ናደው ሱዳን ናይ ሃብቲ ዝመስሉ ሰባት ርኢናዮም ስምፃ። ሰላም ሰላም ኣፍሪቃ ዓበይቲ፣ ሰው ግን ሓደ ናይ ላብራቶሪ መምህር ሓገዝ ዝመስል ፍጥረት ስለ ሰሚዕና ይንመለስ። እንታይ እዩ? ትግርኛ ሮስት ኣኒሜሽን ኢኻ ትመስል። ጠቕላላ ድምር ማለት እዩ። ጀማሪት ዛርት እያ ትመስል። ምስ ለኻ እንታይ ኢኻ ንዕቐት? ግሉኮስ ኻማ ኣውፂኻ ሮስት። ስማዕታ መላጥ ጋዕናን ራእሳን ቃራን መጋረጃ ቆቢዒ ማለት እዩ። ብስሩ ኸ ስኻ ለኣየ ሃሜልኻ ሞ ትናገረኒ። ስኻ ሓደ ናሃልክ ኤርፓድ ትመስል ሰብ። ሓሲብኻዮ ዲኻ ዝግንባር እዚ ሒዝኻ ወታደር ተትኾን ነይርካ፣ ናብ ወታደር ሰላምታ ትህብ ተለኻ ለ ካብ ፍርቂ ኢኻ ትጅምር ነይርካ። ካብኡ ለለ ስማዕታ ጋዕናን መጋፍያ ርእሱ ማለት እዩ። ርእስኻ ከምዚ እንድግዛዕ ኮይኑልካ እኒኦ። ኦሪጂናል ናይ መን መዓር እናተጠቐምካ ድዩ? ኤኒወይ፣ ነብስኹም እንድና ሰብ እዚ ርእሲ እንድግዛዕ ክኾነልኩም ተደሊኹም ኦሪጂናል ናይ መን መዓር ተጠቐሙ። ኣብ ሰሙን ካብ 5 ክሳብ 7 ኪሎ ለውስኽ ኦሪጂናል ናይ መን መዓር ተደሊኹም፣ ኣካውንቶም እና ስልኮም ኣብ ታሕቲ ከቕምጠልኩም እየ፣ ናብ ዝደለኹሞ ቦታ ለ ከምፅልኩም ይኽእል እዮም። ኧረ ወገን ኣወዳትና ላይኦም ንኸድ ኣለዉ። ስታ እዚኣ እኒኣ ሓደ ፊልተር ጥቀም ሽላ ዝመስል ሰብ ርኢናዮ ስምፃ። ስምዓታ ሽልጥልጥ ምልጥልጥ ምልቕልቕ ጥምዙሕ ጥቁዕ ማለት እዩ። እንታይ ጎሪ ኢኻ ትለና ኣለኻ ማን ልመንታ ማሊ ድየ ብስሩ ሃምስ ትሞላቐቕ ኣለኻ። ጭራሽ መንግስቲ ጀሚርዎ በጀት የብለይ ኢላ ኣቋርጾ ጽርግያ ልመስል ከንፈር ሒዝካ ስለለ ብዙ ከንፈር ስትሞላቐቕ። ኣብኡ ለለ ስምዓታ ሓውልቲ ቃጸለ ናግራ ስሊፐር ሽበጥ ትመስል ሰብ ማለት እዩ። ወዲ ወዲ ክመስል ተኾይኑ ካብ ና እግሪ ኣጻውዕቲ ካብ ማእኸል ፍሕፍሕ ፍሕፍሕ ኣቢልካ ንድግዛዕ ጭቃ ታውፅኻ ኢምቤስ ኣብኡ ናምፅኻ ሽልጥልጥ ማልስታ የምፅኦ። ስኻማ ጭራሽ ብዙ ርእየካ ኣለኹማ ኣብ ሸለፍኻ ለ ዌልካም ልብል ታቱ ክህልየካ እዩ። ማኒ ተናዓቐ ጭራሽ ለኣየ ብግጥሚ ሮስት ዝግበር ስታብ እዚኣ እኒኦ ክልተ ድሓወጡ ንዓውቲ ፍረ ነብሲ ልመስሉ ሰባት ርኢናዮም ስምፃ። ትብጻሕ ላብ ፋያ ሮስት። ፋያ ሮስት ዝግብዳ መሪር ከም ዕረ። ኢድ ብኢድ ሒዞሞ ኣድግና ደፈረ። ስምዑታ ገፋፊ ዘልዛሊ ነብሶም እንድግዛዕ ኣተሓሳስኦም እንደወረንጦ ኣድጊ ምድፋር ኣድጊ ንሓለወ ላዕበየ ሰብ እዩ ዝፈልጦ። ዋላ ሮስቶ ገበርኹምኒ ብዝጨነው ኣፍኹም ተተዛረብኹም መዓት ወየ ሃዛዋ ትኾንኩም በይ ኸዚ እዩ ነይሩ ደቅኹም ካብ ኬጂ ተምፅሉ ሰዓት። ካብኡ ለለ ስምዓታ ጠቃር ናፍ ሓምጅስ ርእሲ ቆርቆሮ ቅድሚ ለኣየ ምንጋርኻ ዝምራኽ ሓይኻ እንትፍለሎ ቲሸርትኻ ቀይሮ። እዚ ዝሰርሖ ኣለኹ ስራሕ ለ ሓሪፍ ልክቕየር ኩለኹም ተሓባበሩ። መጀመርያ ግን ኣብ ኣካውንት ኣቲኹም ፎሎው ብምግባር ጀምሩ። ሎማዓንቲ ለለ 30,000 ፎሎወርስ ለለ ፃዕና ጊቭ ኣወይ ንብና። እዚ ጊቭ ኣወይ ለለ ሮስት እዩ። ስታውዝ ናይ ሓደ ቶርሽን ጫማ ዝገበረ ዝብል መስል ሰብ ርኢናዮ ስምፃ። ኣያዋ ጥዑይ ሰብ እኮ ኢኻ ባይዘይ ብጣዕሚ ኢኻ ትምቸየኒ። ጀዝባ ኮይንካ እምበይ ጥዑይ ኢኻ። ዶማ ዶንጎላ ዱዝ ኮይንካ እምበይ ጥዑይ ኢኻ። ስምዓታ ፋሕሻዊ ሓጥ ጓጥ ለኻ ጠንባር ጠቃር ብጭቃ ዝተሰርሐ ብይ ትመስል ሰብ ማለት እዩ። ብስሩ እንታይ ኢኻ ይደትለኻ ንስኻ ሓደ ብህይወት ለየለ ና ዚምባብዌ ኣርቲስት ትመስል ሰብስ ማኒ ብስሩ ገጽኻ ከንዲ ምንታይ ኢልኾን መቸም እዚ ገጽ ንምቕራጽ ታብሌት ተጠቒምካ ትኾን ኢኻ። ና ግንባርኻ ስፍሓት ለለ ርእየ ካሊእ ታሪክ መቸም ኣብዚ ግንባር ዝተተሓርኡልካ ለይምጨነካ ነይሩ። ካብኡ ለለ ስምዓታ ና መልክዕ ኣካለ ጎደሎ ማለት እዩ። ዝኾነ ደስኻ ዝተቐጥቀጠ ጭረት ሙሉእ ኩሕሊ ትመስል ሰብ ማለት እዩ። ማንም ለሮስት ኣይገብረኒ። ማኒ ገ ኩሉ ማ ልክዕ ልክዕ ክፈልጥ እኒኦ። ስታውዝ ናይ ሓንቲ ገፋፍ ፔርሙዝ ርእሳ ለወለት ተሰሚዕና ንመለስ። እዚ ሰዓት እዚ ከም ናተይ ዕድመ ካብ ትግራወይቲ ዝወለደ ዜግነት ክወስድ ኣይኮነን፣ ምድሪ ኤርትራ ክረግጽ ከም ዘይብሉ፣ ክስየፍ ክቑረጽ ከም ዘለዎ ጥራሕ ኢና ንፈልጥ። ማንም ኤርትራዊ ካብ ትግራወይቲ ወሊዱ ዘሎ ወረቐት ክንህቦ ዘይኮናስ ክንርሽኖ ምዃንና ኢና ንፈልጥ። ስምዕቲ ሓውላል ሓንኳል ደጋል ገሊዕ ጉሊዕ ብጫ ፌስታል ሙሉእ ጓሓፍ ማለት እዩ። ተኣኺደ ትብለኺ እስኻ ሓንቲ ወንጫር ኸሲራ ላቋረጸቶ ና ዚምባብዌ ጠንቋሊት ትመስል ጓል። ትግራዋይ ክርሸን እኒኦ፣ ትግራዋይ ምርዓዊ ምናምን እያ። ኣይገርመኪ፣ ይኾነ ኢለ ክምርዐኪ ማንም ለ ብዕንጨይቲ ንኸእኪ ሰብ የለ። ናብ ማነይ ነብስኺ ብደንቢ ፍግፍግ ኣቢልኺ ተተዓጽብዮ እኮ ቀደም ጠፈእኪ ቲሸርት ላብ ነብስኺ ተግንዮ ነይርኺ ኢኺ። ኣይገርመኪ፣ ርስሓት ለባዕሉ ሃማኺ ረሳሕ እይኾን። ካብኡ ለለ ዝናቑማል መናሃርያ ርእስኺ ማለት እዩ። ጓሓፍ ሃፍቲ ኢልኺ ጸሓፍሉ። ጀለስ መን ምዃኑ ይፈለጠኒ። ስታው እዚኣ እኒ ሓደ ኮስታራ ጻጸል ይመስል ሰብ ርኢና ስምጻ። ብራዘር፣ ሓንቲ ሓዳሽ ሮስት መጽያ እያ ፋያ ሮስት። ፈሊጥካ ዲኻ ብራዘር? ይሄ ፋያ የሚባለው ነው እንዴ? አዎ፣ ፋያ። ይሄ አንድ ባክግራውንዱ። ኧረ እስቲ ክንሒዛ እያ ትቕረጽ። ከም ሓያ። ካብኡስ ባዕሉ ኣሎ ልዕሊ ኮይኑ ይመስል። ፋያ ሮስት ትርእየካ ከለኹ ግን በቃ ማለት እዩ። ና ጅዕ ማስታወቂያ ከስርሐካ ደልየ ብውሽጢ እናደረገ። ስምዓታ ቅንጥሻራ ርእሱ ክነትዕ ዝበለ ፈጸጋ ትመስል ሰብ ማለት እዩ። ዋታ ኢኻ ትብለኻ ሃመይ ኢልካ ብስሩ መጺልካ ለኣየ ክትናገር እስኻ ሓደ ሰይጣን መልኣክ ናሃለየ ዝተፈጠረ ፍጡር ትመስል ሰብ። ካብኡ ለለ ሰሚዐ እየ እዚ ብቐዳማይ ዝበልዐካ ቡዳ ክሳብ ኸዚ ሕክምና እዩ እኒኦ ምግቢ ተመሪዝካ ተባሂሉ። ማኒ ግን ርእስኻ ከንዲ ምንታይ ኢልኾን ንእሽተን ሓውኻ ርእስኻ ናጠወየ ድዩ ዓብዩ? ወይስ ንህዝቢ ትግራይ ሙሉእ ጭንቂ ብርእስኻ ኢኻ ትጭነቖ? ናብ ማኒ እዝኒ ሃሊካ እምበይ ኣፕል ማንጎ ኢኻ ትመስል ማን። ካብኡ ለለ ስምዓታ ዓብዩ ዝና መንደቕ ሰዓት ዝመስል ርእሱ ማለት እዩ። መጀመርያ ኮይኑ እምበይ ካሊእ እዩ ነይሩ። እረ ወገን ኣወዳትና ላብዮም ንኸለዉ ስታውዝ ናይ ሓደ ናሆረር ሓርኢ ዝመስል ሰብ ርኢና ስምጻ። ስምዓታ ትሕቲ ዓራት መልክዑ ማለት እዩ። ዋታ ኢኹምካ ትማላቐቕ ኣለኻ ልመንታ ማለት እዩ። ሓደ ኦባሳንጆ ራዕይ ክፍልና እንዴት ይመስል ሰብ። ኣነ ጭራሽ መጀመርያ ክርእየካ ተለኹ ምስዚ ጽልሚ እዚ ሓድሽ ፊልተር ኢኻ መሲልካ ነይርካ ማን ግን። ካብኡ ለለ ስምዓታ ና ለይቲ 5 ሰዓት 59 ገጽካ ገጹ ማለት እዩ። እዚ ሰይጣን ተሰኪፉ ጓንቲ ገይሩ ዝጠፍኣ ገጽ ሒዝካ ማለት እዩ ትማላቐቕ። በይዛኻ ላብ ልብኻ ተመለስ። መልክዕ ጠፋኢ ረጋፊ እዩ ዝሓወይ። ማኒ ገ ኣጓላትና ኣብ ካሊእ ዓለም እየን እኒዋ። ስታውዝ ናይ ሓንቲ ናጣንጡ ግራማ ዓንኮር ትመስል ጓል ርኢና ስምጻ። ይቕልቐል ንቕልቐል ሃምቦ ትቕልቐል ይቕልቐል ንቕልቐል ሃምቦ ናበይ ነቒሎም ኣታ ተቐልቒሎም። እምበይቲ ዋዛ ነብሲ እዚኣት ላበያ ትቕልቐል ትንቀል ቀደማኻ። እስኺ ፕላስተር እተጠቓለለት ኤርፎን ትመስል ነብሲ ሒዝኺ ስለለ ትንቀል ትጥቕለል እያ። ኣይገርመኪ እዛ ነብሲ እዚኣ ሒዝኺ ናነታት ክተመጺኪ ሞዴስ ከይኮነስ ናቁስሊ ፕላስተር ለእኽልትኺ እያ። ካብኡ ለለ ዘን ክልተ ፍረ ጊዋ ልመስላ ደረት ሒዝኺ ካና ብራሳይዝ ናኣለሽ ክትውዕሊ በዓልኺ ብመኽደን ሃይላንድ ጌርኺ ስርሕለን። እዛ ደረት እዚኣ ቀጥ ካብ ማለ ዝተለዓለ ሓደ ወዲ 9 ዓመት መንጸፍ ኣንጺፉ ለምሰገደላ ነይሩ። ካብኡ ለለ በይዛ ክሕደግ እዛ ንእሽተን ተዘረገት ማይ ሰትያ ሙሉእ ሰሙን ተቕማጥ ልሕዛ ነብሲ ሒዝኺ ሕብሽቲ መሲልና ኣልኺ ልበዓል ከይትሸውዲ።